ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። ዕማሙ ወትሩ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ናይ ሎሚ ወግዕና ዕላማ ኣይተ ኢሳያስ ኣፈወርቂ ጸረ ኤርትራዊ ሃገርነት እዩ ዝብል እዩ። ነዚ ርእሰ ወግዒ መልዓሊና ምኽንያት መሪር ናይ ህዝብናን ሃገርናን ህልዊ ክውንነት ክንዘራረበሉ ግድን ስለ ዝኾነና እዩ። እንታይ ማለትና እዩ? ብዕላማ ቃልሲ ህዝብና ክንጅምር እንታይ ማለት እዩ? ህዝብና ን30 ዓመት ብብረታዊ ተጋድሎ ጥራሕ ክቃለስ እንከሎ እንታይ ዕላምኡ፣ እንታይ ክዕወት ስለ ዝደለየ እዩ? እዚ ኩሉ ግዜ ተደጋጊሙ ዝግለጽ ስለ ዝኾነ ኣብ ዓሚቕ ሓደ ብሓደ ትንተንኡ ክንኣቱ ዘይኮነ፣ ስለምንታይ እዩ እቲ ሃገርነት ናይ ኤርትራ ዝከሓድ ዘሎ ብኣይተ ኢሳያስ ኣፈወርቅን ንሱ ዝመርሓ መሳርሒቲ ጉጅለ ህግደፍን ንምዝኽኻር ጥራሕ እዩ። ኤርትራ ብደምን ህይወትን መስዋእትነት ተጋደልትን ህዝባን ናጽነታ ዝጨበጠት ሃገር እያ። ኣብ ናይ 30 ዓመታት ብረታዊ ተጋድሎ ዓሰርተታት ኣሽሓት ተጋደልቲ ተሰዊኦምን ሰንኪሎምን። ኣብቲ መስርሕ ብረታዊ ተጋድሎ ኣሽሓት ሲቪል ሰላማዊ ህዝቢ ብእግረኛ ኣምሓራዊት ኢትዮጵያ ተቐቲሎም፣ ዓድታት ብሓዊ ተቓጺለን፣ ጥኑሳት ኣዴታትና ብኻራ ወንበዴ ከይወልዳ እናተባህላ ኣኽብደን ተቐዲዱን ተሓሪደንን ሞይተንን። እዚ ንምግናን ኣይኮነን። ኣነ 12 ክፍሊ ኣብ ዝነበርኩሉ ግዜ ኣቑርደት ከይደ ነይረ። ኣጋጣሚ ኮይኑ ምስ ሓደ መንዓምራዊ ተዓራሪኸ፣ መንእሰይ ከማይ ማለት እዩ፣ ኣደም ዓጋባ ይበሃል። እንዳ ሻሂ ኮፍ ኢልና ኣብ ሑጻ ኣሳፊሕካ ኢኻ ኣቑርደት እንዳ ሻሂ ትሰቲ። ሓደ ጦር ሰራዊት ከሕጽሮ ይመጽእ ማለት እዩ። ብረት ኣይነበሮን፣ ግን ዩኒፎርም ዝተኸድነ እዩ። ኣና ኮፍ ይብል። ኣብቲ ክትዕ ናብቲ ሃገራዊ ጉዳይ ስለ ዝኣተና ተነሃሂርና። ኣብቲ ምንሃሃር እኔ እኮ እርጉዝ እናትክን በሳንጃ ነው የማስወልዳት ኢሉ። ጥንስቲ ኣዴኻ ብኻራ እየ ዘውልዳ ኢሉ። ኣነ ተቓጺለ ተስየ፣ ኣደም ዓጋባ ዝሃበኒ በትሪ ነይራትኒ። ኣብ ከምዚ ዓንቃሪቦ ኹን ዝበለት፣ ኣብታ ዝጸሓፍኳ መጽሓፍ እውን እታ ስእሊ ውፅያ ኣለኹ። ንዓ ኣልዒለ ርእሱ ክሃርሞ ክብል ኣደም ብመዓንጣይ ሒዙ ንድሕሪት ይጎተኒ። ዘርኡ ብትግረ ይዛረብ፣ ከምዚ ኣይግበርን እዩ፣ እዚ ግደፍ እናበለ ጎቲቱ፣ ኣብዚ ቀትሉኻ እዮም፣ ከምዚ ኣይግበርን እዩ እናበለ ጎቲቱ ብመዓንጣይ ሒዙ ንድሕሪት ይጎተኒ። እቲ ጦር ሰራዊት ተሲኡ እንገናኛለን ኢሉ፣ ንክረኽበካ ኢሉ። ኣነ ሕርቃነይ ገና ኣይዝሓለን፣ እወ ክንራኸብ ኢና ኢሉ። ንስኻ ካብ ውሻጠ ኣዴታተይ ወፂእካ ከም ሰብኣይ ክትቃለስ ክትትኩስ እንተመፂኻ ኣነ ንስኻን ክንራኸብ ኢና ኢለዮ ማለት እዩ። እዚ ክገብሩ እንከለዉ ምቕታል ጥራሕ ኣይኮነን። ወርቀን ካብ ፀጉሪ ርእሰን እናመንጨጩ፣ ካብ ኣፍንጫኣተን እናሰልዑ፣ ኣምባር ኢድን ኣምባር እግርን ካብ ኢደን ካብ እግረን እናመንጨቱ፣ እናውፅኡ ዘሚቶም። ህዝቢ ኤርትራ ዘሕለፎ ቀሊል ኣይኮነን። ብናፓልምን ብክላስተር ቦምብን ዓድታት ተደምሲሱ፣ እንስሳታት ተደምሲሰን። ንብረት ውልቀ ሰባትን ትካላት፣ ንብረት ህዝብን ትካላት ውልቀ ሰባት ወይ ከዓ ማሕበራት ተዘሚቱ። እዚ ክዝመት እንከሎ፣ ንምሳሌ ኣስመራ ኣነ ነይረ 75፣ ኩሉ ብምሉኡ እቲ ኮምሽታቶ ተባሂሉ ዝፅዋዕ፣ ብዙሓት እትፈልጥዎ፣ እንዳ ወርቂ ድዩ፣ እንዳ ኤሌክትሮኒክስ ድዩ፣ እንዳ ሱፍ ድዩ፣ እንዳ እዚ ዝበሃል፣ እንዳ ሰዓታት ድዩ፣ ብምሉኡ ብሴራ እንዳ ሓፂን ንታሕቲ ስሒብካ ዝዕፆ ማክ መኻይን፣ ሽዑ ማክ እየን ነይረን ናቶም ናይ ኣሜሪካ መኻይን፣ ብሰንሰለት ኣሲሮም ብድሕሪአን በጢሶም እናበተኹ ዘይገፈፍዎ ንብረት ኣይነበረን። መኻይን ኣዕንዮሞ። መንእሰያት ብስልኪ እናተሓንቁ ተደርብዮም። እዚ እውን ካሊእ ገዲፉ ክትዝክርዎ ትኽእሉ፣ ኣብ ኣስመራ መንእሰያት ለይቲ ለይቲ ብስልኪ እናተሓንቁ ክድርበዩ እንተዘይረኣኹም ታሪኹ ይህልወኩም። ስለዚ ኣብ ልዕሊ ህዝቢ ኤርትራ ዘይተፈጸመ ግፍዒ ኣሎ ክበሃል ኣይከኣልን። እቲ ኩሉ ካብታ ኣምሓራዊት ገዛኢት ኢትዮጵያ፣ ገዛኢት ኢትዮጵያ ንዓንገልታን ኣዕጠቕታን ብኣሜሪካ ዝምራሕ ሃፀያዊ ሓይሊ ምዕራብ ናፃ ንምውፃእ እዩ ተኸፊሉ። ኣብዚ ስለምንታይ ኣምሓራዊት ኢትዮጵያ ንብል? ምኽንያቱ ብሓይሊ ብባህልን ብመንነትን ህዝቢ ኤርትራ ናብ ኣምሓራ ክንልወጥ ስለ ዝቐሰቡና እዩ። እቲ ብልዕልና ወይ ከዓ ብዋንነት ብትብዓት ክንብሎ ንኽእል ኣምሓራ ካብዝን ካብትን ተቐናጢባ ዝተሰርሐት ኢትዮጵያ ጥቕዕቲ ናታ ኮይንና ማለት እዩ። እቲ ኣምሓርኛ ዝበሃል ቋንቋ ዘይፈልጥ ኣብቲ እዋን እቲ ህዝቢ ኤርትራ ናይ ግድን ቋንቋኡ ኣምሓርኛ ክኸውን ብኣዋጅ ቀሪቡ። ንሕና ብትግርኛ እንመሃር ዝነበርና ዘርከብናሉ ክሳዕ ራብዓይ ክፍሊ፣ ካብኡ ከዓ ሓምሻይ ምስ ሓለፍና ብቋንቋ እንግሊዝ፣ ትግርኛ ከም ቋንቋ እንተዘይኮይኑ as literature፣ እቲ ዝተረፈ ዓይነት ትምህርትታት ክሳብ ላዕለዋይ ደረጃ ብቋንቋ እንግሊዝ እዩ ነይሩ። ሻድሻይ ክፍሊ እንከለና ንሕና እዩ ቂሊማሞ ለማ በገበያ ዝብል መፅሓፍ መፂኡና ንመጀመርታ ግዜ ቋንቋ ኣምሓርኛ ክንመሃር ጀመርና። መምህራንና ኣምሓርኛ ዝበሃል ቋንቋ ስለ ዘይፈልጡ ክምህሩና ኣይክእሉን። ስለዚ ናይ ግድን ካብ ዓዲ ኣምሓራ ኣምሓሩ ክመፁ ነይርዎም። ኣነ ዘይርስዖ ክሳዕ ሎሚ ኣክሊሉ ዝበሃል እዩ ናይ መጀመርያ ኣምሓራይ ካብ ዓዲ ኣምሓራ መፂኡ ቋንቋ ኣምሓርኛ ዝምህረና ዝነበረ ኣብቲ እዋን እቲ። ድሒሩ ከዓ እንታይ ኮይኑ? ኩሉ እቲ ኤለመንተሪ ስኩል ክሳብ ሻድሻይ ክፍሊ በምሓርኛ ክመሃር ከም ዘሎ፣ ካብኡ ንላዕሊ ዝደየበ ከዓ ከምቲ ኣብ ግዜ ፈደራላዊት መንግስቲ ኤርትራ ካብ ትግርኛ ናብ እንግሊዝኛ ዝተሰጋገረ፣ ካብ ኣምሓርኛ ናብ እንግሊዝኛ ኩሉ እቲ ሳብጀክት ማተርስ ክኸውን እንከሎ፣ ቋንቋ ኣምሓርኛ ከዓ ከም ኣምሓርኛ ቀፂሉ ማለት እዩ። መሳርሒ ናይ ቤተ መንግስቲ ወይ መንግስታዊ ቤት ፅሕፈታት፣ ቤት ፍርድታት፣ ትምህርቲ ጥራሕ ኣይኮነን፣ ኩሉ ኣምሓርኛ። ኩሉ ቋንቋታት እንመሃረሉ ዝነበርና ናይ ኣምሓርኛን ናይ ትግርኛን ናይ ዓረብኛን መፃሕፍቲ ከካብ ቦትኡ እናተሳሕበ ተቓፂሉ። እዚ ብባህሊ ምስዓሩ ንህዝቢ ኤርትራ ካብ ብጥይት ምስዓሩ ዝሓየለ ምዃኑ ስለ ዝፈልጡ እዮም ብኸምዚ ኣትዮምና። እቲ ብረታዊ ተጋድሎ ኣብ 61 ጀሚሩ እቲ ኤርትራዊ ቋንቋታት እናማዕበለ ክቕፅል ገዲዱ እዩ። ከምኡውን ዋላ ኣብ ከምኡ እንተተሓፅረ ስነ ክነት፣ ስነ ጥበብ ናይ ህዝቢ ኤርትራ ብቋንቋ ቀፂሉ እዩ። እሱ ከዓ ኣብ ከም ማሕበር ቲያትር ኣስመራ፣ ካልኦትን ብተዋስኦ፣ ብደርፊ ዝቕፅል ዝነበረ ቃልሲ እዩ ነይሩ ንባዕሉ ማለት እዩ። ስለዚ እንታይ እቲ ዕላማ ነይሩ? ብሓይልን ብኣዋጅን ንመንነትና ምቕያር እዩ ነይሩ። ስለዚ እቲ ከምቲ ንኻልኦት ነቲ ሓደ ሻንቅላ ይብሎ፣ ነቲ ሓደ የሰላሌ ጋላ ብሎ። ካብዝን ካብትን እናተቐናጠበት ዝተሰርሐት ናይ ምነሊክ ኢትዮጵያ ናብ ሃይለ ስላሴ ቀፂላ፣ ናብ ደርጊ ቀፂላ፣ ድሕሪኡ ከዓ ኩሎም ብዘይካ መሬታ ህዝባ የድልየናን እያ ምባል በፂሖም። ምክንያቱ ህዝባ ክፀዓደሎም ስለ ዘይከኣለ፣ ኣብ ቃልሲ ስለ ዝኣተወ። ህዝቢ ኤርትራ ካብ መግዛእትነት ወፃኢ ናብ መግዛእትነት ኢትዮጵያ ኣብ ክሰጋገር ዝተፈርደሉ በዚ ዕፁብ ተጋድሎ ሓሊፉ እዩ ናፅነት ሃገሩ ኣረጋጊፁ። ሃገሩ ናፃ ኣውፂኡ ሓራ ህዝቢ ክኸውን ግን ኣይከኣለን። ወላ ምእንቲ ሓርነቱ እቲ ዝለዓለ ዝኸፈለ ህዝቢ እኳ እንተኾነ፣ ኣብ ክንድኡ ሓርነቱ ተገፊፉ፣ ዝተፈድዮ ብዝበልኩኻ ስማዕ፣ ናብ ዝበልኩኻ ትኸይድ ተቐይዱ፣ ሃብቱ እናጥፈአ ደቁን ደቂ ደቁን ኣብ ንዕኡ ዘይምልከትዎ ውግኣት እናጥፈአ ዓዲ ድሕነት፣ ትምህርቲ፣ ሸቕሊ ከናዲ ፈቐዶ ሃገራት ኣፍሪቃን ዓለምን እናበረሰ ልኡላውነቱ ኣጥፊኡ ዝተጨቆነ ህዝቢ ገይርዎ ይርከብ። ልኡላውነቱ ኣጥፊኡ ዝተጨቆነ ህዝቢ ገይርዎ ይርከብ። ልኡላውነቱ ብምጭፍላቕ ብዛዕባ ልኡላውነት ሃገሩ ዘይዋጋእ ህዝቢ ብምግባር ሓኒቕዎ ይርከብ። ሓደ ዝገርመኒ ነገር፣ ቅድሚ 12 መዓልታት ኣቢሉ ይኸውን፣ ወይዘሮ ሶፊያ ተስፋማርያም ኣምባሳደር ህግደፍ ኣብ ሕቡራት ሃገራት ዓለም፣ ብሩስያዊ መርበብ ሓበሬታ ኢንተርቪው ተገይሩላ፣ ቃለ መሕተት ተገይሩላ። ሓደ ካብቲ ሕቱ፣ ካብቲ ዝሓተታ ተሓታቲ፣ መንእሰያትኩም ሰላም ክረኽቡ ናብቲ ሊበራላዊ ዓለም፣ ናብ ዓዲ እንግሊዝ፣ ካብ ፈረንሳ ብመትረብ እንግሊዝ ሰጊሮም ይፈልሱ ኣለዉ። እንታይ ትብሊ ብዛዕባ እዚ ምስ በላ፣ መንእሰያትና ዝበርሱ ዘለዉ ብሰንኪ መንግስትና ኣይኮኑን፣ ብሰንኪ ኔቶ ህዝቢ ኤርትራ ክበርስ፣ ዲፖፕሌት ኤሪትሪያ፣ ዲፖፕሌሽን ኤሪትሪያ ዝውሰድ ዘሎ ስጉምትታት እዩ ኢላ መሊሳ። ኩሉ ሳዕ ክፍኣትካ ሸፊንካ ኣብ ክሕደት ምንባር እዩ፣ ኣብ ትሕቲ ህግደፍ ምንባር። እምበኣር ህግደፍ ህድግለነ ዘየብሉ፣ ፍጹም ጣዕሳ ዝበሃል ዘይስምዖ፣ ቃልሲ ህዝብን ጀጋኑ ተጋደልትን ዝጠለመ ኣርኪቴክት ኢሳያስ ዝኣኻኸቦ ጉጅለ እዩ። ኩሉ ድማ ሃለዋቱ ኣረጋጊጹ ንምቕጻል ጥራሕ እዩ። ስለ ዝኾነ ድኽነት፣ ሞትን ብርሰትን ህዝቢ ኣየገድሶን። ንህዝብና ኣብ ክንዲ ኣብ ድሕሪ ናጽነት ዘላዝቦ፣ ኣብ ወተሃደራዊ ቅኒት ናይ ግዜ ተጋድሎ የንብሮ። እዚ ድማ ኣብ ክንዲ በቶም ሓድሽ ወለዶ ደቁ ዘላዝቦ፣ ዝሓልፍዎ ዘለዉ ከየልዕል ኣብ ምስትምሳል ክነብር ስለ ዝገበሮ እዩ። እዚ ሓድሽ ወለዶ ወላዲኡ ብኩሉ መሳርሒታት ተዓፊኑ ብፅፅ ክብል ኣይከኣለን። ንዕኡ ነቲ ሓድሽ ወለዶ ድማ ከይፈልጥን ከይመራመርን ካብ ትምህርቲ ዓፊኑ ኣብ ወተሃደርነት ፀሚድዎ። ኣደዳ ሞትን ብርሰትን ክኸውን ገዲድዎ። ካብ ዝተሰደደሉ ነቒሑ ክገጥሞ ኣብ ዝፈተነሉ ግዙፍ ናይ ምብትታን ወፈራ የካይደሉ። ህዝብና ብፍላይ ከዓ እቲ ምእንትኡ ዝተኸፍለ መስዋእትነት ህዝብን ኣያታቱን ኣብሻታቱን ጀጋኑ ተጋደልቲ ዝተቓለስሉ ዕላማ ሓርነት ኣይተ ኢሳያስ ብትኩርነት ከለልየሉ ዝግባእ ህፁፅ መድረኽ እዩ። ናብቲ ዕላማ ኣይተ ኢሳያስ ኣፈወርቂ ፀረ ኤርትራዊ ሃገርነት እዩ ዝበልናዮ ክንምለስ። ኣብ ግዜ ተጋድሎ ነቶም ብሓሳባት ራእይን ቃልስን ሃገሮም ዝተፈላለዮ ኣብ እዋኑ እናጥፍኦም መፅዩ። ኣብ ምልዋጥ ንጉሳዊ ስርዓት ሃይለ ስላሴ ምስ ስለላ ኣሜሪካ ብቐጥታ ሰሪሑ። ነቶም ውስጠ ምስጢሩ ዝፈለጡ ንገሊኦም እውን ዝተሓባበርዎ ቀንፂሉ። ካብ ምግዳስ ሶሪ፣ ካብ ምግዳል ኣትሒዙ ንኤርትራ ናብ ኢትዮጵያ ንምእታው ንውስናት ኣባላቱ ክሕብር ጸኒሑ። ኣብ ድሮን ጽባሕን ናጽነት ዕላምኡ ንኣባላት ማእከላይ ባይቶ ሓቢሩን ኣሳቲፉን። ገሊኦም ብፍንጃል እትኣክል ብጭቕ ክብሉ እንከለዉ፣ ገሊኦም ግና ኣፎም ዓቲሞም ኣለዉ። ድሕሪ ናጽነት ካብ ሎሚ ንደሓር እዚ ዶብ ዝበሃል ቁም ነገር ኣብ ዘይኮነሉ ደረጃ በጺሑ ኣሎ ብምባል ንኢትዮጵያ ኣበሲርዎም። እዚ ኣብ መቐለ ከይዱ ዝበሎ እዩ። ስለምንታይ ደኣ ህወሓት ቅድሚ ናጽነት ን7 ዓመታት፣ ድሕሪ ናጽነት ን10 ዓመታት ተቖጻጺርዎ ዝነበረ ባድመ ብስመ ባድመ ውግእ ኣልዒሉ? ምስቶም ሓንቲ ባልዶንጓ ተማቒሎም ምእንቲ ሓደ ዕላማ ዝቃለሱ ዝነበሩ ህወሓት ተባኢሶም። ኣብይ ኣብ ስልጣን ኣብ ዝመጻሉ ስለምንታይ ጉዳይ ወያነ ኣብቂዑ ኢሉና? ብዛዕባ ዶባትና ኣብይ ምስ ኢሳያስ ዝበጽሕዎ ስምምዕ እንታይ ነይሩ? ወዘተ ክለዓሉ ዝግብኦም ሕቶታት ነይሮምን እዮምን። ኣይተ ኢሳያስ ኣብቲ ናይ ነዊሕ መስርሕ ጸረ ኤርትራዊ ሃገርነት መዛዘሚ ኣቐሚጡሉ እዩ። ድሕሪ ሎሚ ዘገድሰና ናይ ዶብ ጉዳይ ዘይኮነ ምርግጋእ ኢትዮጵያ እዩ። ኢትዮጵያ ክትትንከፍ ኣእዳውና ኣጣሚርና ስቕ ኣይንብልን። ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ። ክልተ ህዝብታት እዩ ዝብል ታሪኽ ዘይፈልጥ ጥራሕ እዩ። ኣይከሰርናን። ዝኸሰርናዮ ኩሉ ተመሊሱልና እዩ ኢሉ ንህዝቢ ኤርትራ ኣርዲእዎ። እቶም እታ እትነፍር ጤል እያ ኢሉ ዘእመኖም፣ ገና ሓንጎሎም ኣብቲ ዘበን ዝተነግሮም ምስ ኣጎለ ተጫጪሑ ጫቑት ከፍሪ ስለ ዘይከኣለ፣ ኣእምሮኦም ሓራ ክወፅእ ብዘይምኽኣሉ፣ ነናብ ዘዝነነዎም እናተነውነዉ ዘዝበሎም ይጭርሑ። ስለ ዝኾነ ኣብ ናይ ወፃኢ ከተማታት እቶም ኢትዮጵያውያን ቀይሕ ባሕሪ ባሕርና እዩ እናበሉ ክጭርሑ እንከለዉ፣ እቶም ደገፍቲ ኢሳያስ ከኣ እታ ጀጋኑ ተዋዲቖም ዝተኸልዋ ወካሊት ናጽነት ሃገር ባንዴራ ተዓጢቖም፣ እወ ባሕርኹም እዩ እናበሉ ክጭርሑ እንከለዉ፣ ኤርትራዊ ሃገርነት ይሸጡ ከም ዘለዉ ብዘይምንቅሖም ዘሕዝን። ናይ ባዕላቶም ኣእምሮ ስለ ዘይጥቀሙ ድማ ህግደፍ ብዝወደቦምን ብዝህቦም መምርሒታትን የተግብሩ። ንሱ ጥራሕ ኣይኮነን። ምስ ኢሳያስ ነቶም ጀጋኑና እዮም ብኣፍ ዝጭርሕሎም ስውኣትና ብተግባር ይኸድዕዎም ከም ዘለዉ ክረኣዮምን ክስምዖምን ዘይምኽኣሉ እዩ። ንመጠቓለሊ፣ ኣይተ ኢሳያስ ኣፈወርቂ ሕጂ እውን እታ ውልቀ ዕንቅፋት ኮይናቶ ዘላ ህወሓት ኣልጊሱ ጎብለልነቱ ኣብ ኢትዮጵያን ቀርኒ ኣፍሪቃን ምርግጋጽ ጥራሕ እዩ። ንሕልምታቱ እተተግብር ጸባብ ተሰኪማቶ ዝመጸት ጉጅለ ብስመ ህግደፍ ሰሪሑ ንሓድሽ ወለዶና ተብርሶ ኣላ። ህዝብና ነዚ ነቒሕሉ ተናዒቡ ክለዓል ህጹጽን መድረኻውን እዩ። ኩሉ ተቃዋሚ ሓይሊ ምእንቲ ምድሓን ሃገር ኣብ ሓደ ሓባራዊ ሃገራዊ ፖለቲካዊ ግንባር ክጥርነፍ ይህልዎ። ናይ ቀሚሽ ኣደይ ኣሐንኪሉኒ ዓባር ምኽንያታት ከብቅዕ ዘለዎ ህጹጽ መድረኽ እዩ። እዚ ብወገንና ከነቕርቦ እንከለና፣ ከምቲ ኣቐዲመ ዝጠቐስክዎ፣ ኣብ ዲቴይልስ ናቱ ወይ ከኣ ኣብ ትንተናታት ናቱ ክንኣቱ ዘይኮነ፣ ህዝብና ደጋፊኡ ይኹን ተቓዋሚኡ ኣጸቢቑ ከስተብህለሉ ዝግብኦ መድረኽ፣ ኣጸቢቑ ከስተብህለሉ ዝግብኦ ስራሓት ኣይተ ኢሳያስ ኣፈወርቂ ህግደፍን ካበይ ናበይ ኣዝዩ ዘገድስ ምዃኑ እዩ። ስለዚ እቲ ገዛ ብዛዕባ እዚ ዘለዎ ርእይቶታት፣ ዘለዎ ሕቶታት እናቕረበ፣ ብዕሙቕ ዝበለ ክንመያየጠሉ ናብ ገዛ ገድፎ ማለት እዩ። እንተነውሓ ኣሰልቻዊ ስለ ዝኸውን ኣብ ዓሚዩቕ ትሕዝቶታቱ ክንኣቱ ኣይደለኹን። ብዙሕ ግዜ ህዝቢ ዝፈልጦ እዩ። እቲ መሪር ዝኾነ ክውንነት ናይ ሕጂ ግን ግድን ከለልዮ ስለ ዘለዎ ብትብዓት ኣልዒልካ ክዝረበሉ ስለ ዝግባእ እዩ። ድሕሪ ኣይተ ኢሳያስ ኣብዚ ደረጃ እዚ ምብፅሑ ንሃገርና ዝዝረብ ነገር ኣይክህሉን። እቲ ዝበርስ ዘሎ መንእሰይ ከምቲ ወይዘሮ ሶፊያ ተስፋማርያም ዝበለቶ፣ "We are getting depopulated." ንሕና ህዝብና እናበረሰ እዩ ዝኸይድ ዘሎ። ማይ ናብ ሓደ ገፁ ካብ ሓደ ቦታ ክጉዕዝ እንከሎ ንዕኡ ዝትክእ ከዓ ይመፅእ። ስለ ዝኾነ ንዕኡ ዝትክእ መን እዩ እንተልና፣ እቲ ኣይተ ኢሳያስ ኣፈወርቂ ዝደልዮ ዘሎ ሕብረተሰብ ብዘይ ውግእ ክትክኦ እዩ። እታ ሃገር ዘይናይ ህዝቢ ኤርትራ ሃገር ክትከውን ተኽእሎታት ኣሎ። ብተወሳኺ እቶም ካብ መሰረቱ ንኤርትራ ናብ ፌደሬሽን ዝቆረንዋ ሓይልታት ኢትዮጵያ ብዘይ ባሕሪ ዘይተገልግሎም ምዃና ስለ ዝፈለጡ እዮም ቆሪኖማ። ውሽጣዊ ምምሕዳር ወይ ከዓ ኦቶኖሞስ ደኣላ ነይራ እምበር ፌደሬትድ ኣይኮነን ነይራ። ምክንያቱ ፌደሬሽን ናይ ክልተ ናፃ ሃገራት ንናይ ሓባር ረብሓ ዝኣትዎ ቃል ኪዳን። ኤርትራ ግን ናፃ ቅድሚ ምውፃኣ ከምተን ግዙኣት ሃገራት ኣፍሪቃ ነፃ ዝወፃሉ፣ ናፃ ቅድሚ ምውፃኣ እያ ናብዚ ክትኣቱ ተነቒታ። ስለ ዝኾነ ከዓ ናፃ ንክትወፅእ ከምቲ ኩልና ዘሕለፍናዮን እንፈልጦን ሰፍ ዘይብል ናይ ቃልሲ ታሪኽ ኣብ ዓለም ካብ ዘሕለፉ ውሑዳት ሃገራት እያ። እዚ ብዋጋ ዕዳጋ ናይ ኢሳያስ ኣፈወርቅን ጉጅልኡን ክዛዘም ክግደፍ ዘለዎ ኣይኮነን። ፈቲና ጸሊእና እቲ መሪር ሓቂ ኢሳያስ ኣፈወርቂ ዝሰርሖ ዘሎ እዚ እዩ። ስለዚ ከምቲ ዝበልክዎ ናባኹም ገድፎ ዘለና ግዜ ብዛዕባኡ ምምያጥ ንቕፅል። ኣለኹም ዶ? ኣለና ዶ? ኣለና ወ። ኣንሚዩት ግበርዎ። ስለዚ ርእይቶታት፣ ሕቶታት ናባኻትኩም እዩ። ኣነስ ዕድል ትህበኒ ዶ? እወ ዳዊት ቀፅል። እወ ኣነስ እንታይ ክብል መረፅኩ፣ ኩሉ እቲ ትበና ፀናሕካ ዘሩ ካብ ሓቂ ዘይረሓቀ፣ እቲ ቀንዲ ናይ መሰረት ኣግእዞናን ካብ ከይድ ዘሎ ኩነታትን እዩ። ግን ኣነ እንታይ ክብል ምደለኹ፣ ንሕና ከም ህዝቢ ኤርትራ፣ ሓፈሻ ህዝቢ ኤርትራ ጠንቅና ኣፀቢቕና ኣይረኣናዮን ወይ ኣየለለናዮን። ጠንቂ ናይ መግዛእትና ክልተ እዩ። ሓደ እቲ ናይ ኣቀማምጣ፣ ጂኦግራፋዊ ኣቀማምጣ ናይ ሃገርና እዩ። ባዕዲ ጂኦፖለቲካዊ ሽግራት እዩ። እቲ ካልኣ ናህና ባዕላዊ ድሕረታትና እዩ። እዚ ኩሉ ግዜ ንዓና ብዝያዳ ዝሃሰየና ምስቲ ተባዕ ህዝቢ ኤርትራ ዝገበሮ ቃልስታት፣ ዝገበሮ ዓወታት ክንቁልዕፆ ዝገደደና፣ ዋላ እቲ ናይ ምዕራብ ብሸርሒ ይኣትዎ እንተነበረ፣ ናህና ከማን ድኽመታት ዓቢ ነይሩ እዩ። ክሳብ ሕጂ እውን ይኸይድ ኣሎ። ሓደ ካብኡ ክጠቅስ ዝደሊ እንታይ እዩ? ንሕና ሓድነት ዘይምግባርና እዩ። ኩሉ ግዜ በቲ ደረጃ ሕብረተሰባዊ ምዕባለ ንቕሓትና ድሕር ስለ ዝበልና ኣብ ሃገር ክነተኩር ኣይከኣልናን። እንታይ ደኣ ጥራሕ ተዓዊትካ ምግባር እዩ ማለት እዩ። እዚ ድማ እንድሕር ክንሪኦ ኮይና ሰውራና ክጅምር ከሎ ከማን ከም መጀመርቱ ብውግእ ሕድሕድ ተጀመረ እዩ። ጀሚሩ ቀፂሉ ከማን ይኸይድ ነይሩ። እቲ ውግእ ሕድሕዳት ንሕና ናህና ዘይምስማዕና፣ ካብ ዘይምርዳእና፣ ኣብ ሓንቲ ሃገር ኢልና ዘይምጥማትና፣ ገዛእ ርእሱ ኣብ ገለገለ ሕማቕ እንታይ በሃላት ኣርእዩና እዩ። ብስረት ዓቃ ከማን ገዛእ ርእሱ ከነድህቦ ዝግባኣና ዘይምድሃብና ኣብዚ ውድቀት እዚ ክንወድቕ ክኢልና፣ ሕጂ እውን ንቕፅሎ ኣለና ማለት እዩ። ስለዚ ኣነ እንታይ ምባለ፣ ንሕና ኣብ ሰዓት እዚ እንታይ እዩ ዘድልየና ዘሎ እንተ ደኣ ኢልና፣ እዚ ጠንቅታት እዚ ድሕሪ ምርዳእ፣ ንሕና ዘድልየና ዘሎ ኣብዚ ሰዓት እዚ ፍትሒ ገለመለ ኣይኮነን። ፍትሒ ተሳዒርና ኢና። ፍትሒ ኢልና ተቓሊስና ከማን ን30 ዓመት ኩሉ ግዜ እቲ ከነምፅኦ ዝግባኣና ፍትሒ ዘየምፃና ዘይኮነስ፣ ገዛእ ርእሱ ንኢሳያስ ሓጊዝና ኢና ክንፋናጨል፣ ናብትን ናብትን ፋሕፋሕ ክንብል ኢልና በብናህና ክንዋዳደብ። እዚ ድማ ኣይሰርሕን ምዃኑ ኣብቲ ግዜ ብረታዊ ቃልሲ ርኢና ኢና። ኣዳናጊና 70 ነፃነትና ክንወስድ ግባኣና፣ ኩሉ ክንዕወት ዝግባኣና ተጎዲድና ማለት እዩ። እሱ ድሕሪኡ ከማን ቀፂሉ ክሳብ ሕጂ ከማን ከምኡ ኣለና። ኣብዚ መፂና እቶም ኣብ ደገ ዝመፃና እንታይ ተጠርነፍና፣ እታ ሓደ እንታይ ይበሃል ኮይነ፣ እታ ሃገር ከይዱ ከይዱ ንሱ ወኒንዋ ማለት እዩ። ከሎ ኣብዚ ሰዓት እዚ ሃገር ኣብ ኢድና የላን። ንሕና እና እምበር ኤርትራ ክንውክል ኣይንኽእልን። ብሕልፊ ኣብ ወፃኢ ዘሎ ሓይሊ ዓቢ ግደ ክፃወት ዝኽእል ክንሱ፣ እቲ ክፃወቶ ዝግብኦ ግደ ኣይተፃወተን። እሱ ድማ እቲ ኣብ ሃገርና፣ ኣብ ውሽጢ ሃገር ዘሎ ሕጂ ሃገር ገለመለ ገለ ተበልና፣ ኣብ ውሽጢ ሃገር ዘሎ ሰለስተ፣ ክልተ ሲሶ ናይ ህዝቢ ኤርትራ እሱር እዩ ዘሎ። እሱር ከዓ ሓንቲ ክገብር ኣይክእልን። ንሕና ግን ኣብዚ ነፃ ዓለማት ዘለና ገዛ ርእስና ብጓል መንገድታት ብዘይጠቅም ንሃገር ዘይምልከት ኣብ ሃገር ኣብ ቅዋምካ ምስ ራቅስካ ክትፈራረደሉ ክትባለሉ ዝከኣል ኣብኡ ታሱ ኢልካ ክንቋማጣዕ ሕጂ ንሕና መን ምዃንና መንነትና እናጠፍአ ኸይድ ኣሎ። ንሕና ኢና ከነድሕኖ ንኽእል፣ ንሕና ከዓ እቲ ዝግባኣና ኣይንገብር ኣለና። ስለዚ ኣነ እንታይ ምበልኩ፣ ኣብዚ ሰዓት እዚ ካሊእ ምርጫ የብልናን። ሕቶና ሃገርና ንወክል፣ ሃገርና ከመይ ጌርና ሃገርና ክንውክላ ንኽእል፣ ንሕና እቲ መርትዖ ናይ 99.8 ዝመረፅናዮ ኣብ እንታይ ይበሃል ሙሉእ ዓለም ኣፍሊጥና ኢና ሃገርና ነፃ ምዃና። ግን እዚ ክንውክሎ እንተ ደኣ ዘይክኢልና፣ ዋጋ ከይዱ ከይዱ ዜሮ እዩ። ስለዚ ንዕኡ እንታይ ይበሃል ንክንውክል ድማ ሓድነት የድልየና። እቲ ሓድነት ድማ እንታይ እዩ? ምፅኦ ኣብ ገሊኡ ዕርቂ ይበሃል ኣሎ። በይንኻ ሃገራዊ ዕርቂ ሲ ኣበይ ኢኻ? ሃገር ከይሓዝካ ሃገራዊ ኣብ ገሊኡ ዝተፈላለየ ድማ ንሕና በትን በት እንታይ ይበሃል ንኹን እሞ ከምዚ ጌርና ክልተ ሰለስተ ውድባት እንታይ ይበሃል ይበሃል። ኖ፣ እሱ ኣይኮነን። ኣብዚ ሰዓት እዚ ዘድልየና ንሕና ሓደ ብሃገራዊ ዴሞክራሲያዊ መስርሕ፣ ሃገራዊ ዴሞክራሲያዊ መስርሕ ድማ መጀመርያ ዕላማ ክነድሕኖ ዘለና ሃገርና እዩ። ሕጂ ሃገርና ምድሓን እንታይ እዩ ዘድልየና? ብሃገራዊ ዴሞክራሲያዊ መስርሕ ኩለን ተን ውድባት ዘለዋ፣ ምንቅስቃሳት ዘለዋ፣ ኩሎም ዋላ እቶም ብውልቂ ኮይኖም ዝቃለሱ ዘለዉ እዞም ተቃለስቲ እዚኣቶም ኣብ ሓደ ሃገራዊ ዴሞክራሲያዊ ብሓደ ይጠርነፉ። ዝኾነ ሓደ ንሓባር ማእከልነት ክንገብር ክንክእል ኣለና። ማእከልነት ከይገበርካ ድማኒ ዝኾነ ነገር ንተቐዳምነትካ ክትውክሎ ክኢልካ ማለት ዘበት እዩ። ንሕና ሓደ ውድብ ኮይና ሰለስተ ውድብ፣ ገዛ ርእሱ ንሕና እንታይ ይበሃል ተገበርና ዝቕበለና ሰብ እውን ኣይክና እንታይ ይበሃል ክኸውን ኣይክእልን። ስለዚ ኩላህና ኣብኡ ንእመን። ኩሎም እቶም ብሃገር ዝግደሱ፣ ሃገር ከድሕኑ ዝደልዩ፣ ሃገርነታውያን፣ ህዝቢ ውድባት ኣብ ጅባኦም ሒዞም ናይ ውድባዊ ፖለቲካዊ መለለይኦም ኣብ ጅቦኦም ናብ ሃገር ይጽንሓሎም። ሃገር ምስ ኣድሓንና ክኸውን ዝኽእል እዩ። እሱ ድማ ንምንታይ ንምምጻእ እዩ? ሃገራዊ ዴሞክራሲያዊ ማለት ካሊእ ኣይኮነን። ትርጉሙ እንተ ደኣ ክንሪኦ ኮይና ልክዕ እዚ ኣብ ባህልና ዘሎ፣ ወፈራ ዝበሃል ካብኡ ዝፍለ ሓንቲ ነገር የብሉን። ወፈራ ኣብ ሃገርና፣ ኣብ ህዝብና ቀደም ቅድሚ 600፣ 700 ዝተሰርሐታት ብወፈራ እዩ ተሰሪሑ። ካብኡ ዝበለጽ ዴሞክራሲ ከዓ የለን። ሕጂ እውን ኣነ ከም ኣነ ሃገራዊ ዴሞክራሲያዊ በቲ ሓድነት ወይ ከዓ ግንባር፣ ሓደ ግንባር ልክዕ ከምቲ ኣቦታትና ብሓደ ብወፈራ ገይሮም ንሽግራቶምን ንጽቡቖምን ንሕማቖምን ዝፈትሕዎ ዝነበሩ፣ ሕጂ እውን ብሓደ ወፈራ ናይ ኩሎም ሓይልታት ኣብ ሃገር ንምሱ ኣብ ሓደ ንማእከልነት ንግበር። ማእከልነት ዘይብሉ ዝኾነ ጉዕዞ ከዓኒ ክዕወት ማለት ዘበት እዩ። ማእከልነት ንፍጠር። ማእከልነት፣ እዚ ማእከልነት እዚ ንሕና ህዝቢ ዝስርፎ፣ ህዝቢ እንታይ ይበሃል ዝገብሮ፣ ንሕና ኩላና ኣብዚ ኣብ ወፃእ ዘለና ተወሓደስ 1 ሚልዮን ዝኸውን ህዝቢ ኤርትራ ኣሎ። እዚ ህዝቢ እዚ እንድሕር ተለዓል ኢልካዮ፣ ንዓ እንድሕር ኢልካዮ፣ ሓደ ጥርኑፍ ነገር እንድሕር ኣርኢኻዮ፣ ብጣዕሚ ተማእዛዛይ ህዝቢ፣ ሃገሩ ዝፈቱ ህዝቢ፣ ኣብ ስደት ክነብር ዘይደሊ ህዝቢ። እንተኾነ ግን ህዝቢ ኤርትራ ክሳብ ሕጂ ዝመርሖ እምበር ዘምርሖ ሓይሊ ወይ ከዓ ኣካል ኣይረኸበን። ስለዚ ንሕና እዚ ኣብዚ ግዜ እዚ ገለገለ ውድባት ይነቕላ ኣለዋ፣ ንሕና ክንጥርንፍ፣ ንሕና ክንጥርንፍ። ውድብ ብውድብ ኣይጥርነፍን እዩ። ውድባት ኩለን ዘን ፋሕ ኢለን ዘለዋ ውድባት ዝኾና ኣብ ሓደ ንጋባእ፣ ተጋቢእና ሓደ ማእከልነት ንፍጠር። ካብ ኩሉ ዓሌት፣ ካብ ኩሉ ዓይነት ሕብረተሰብ፣ ካብ ኩሉ ዓይነት ውድብ፣ ካብ ኩሉ ፖለቲካዊ ኣረኣእያ፣ ኩሉ ፖለቲካዊ ኣረኣእያ ሜላ ደኣ እምበሪ መንነት ኣይኮነን። ንሕና ኣብቲ ሃገራዊ መንነትና ዶ ሓደ ሓባራዊ ሃገራዊ ዴሞክራሲያዊ ስሙር ግንባር ማእከልነት ንፍጠር። እሱ ይምርሓና፣ ህዝቢ እውን ክስርፎ እዩ። ባጀትና ቃል ብደንቢ ይኹን ብግቡእ ይኹን ንሕና ስኢልና ክልተ ዓይኒ እናረኣኻ ዝኸውን ነገር የለን። ሕጂ ልክዕ ከምቲ መስዋእቲ ከፊልና፣ ሕጂ እውን መስዋእቲ ከፊልና ከነምፅእ ኣለና ዝብል ኣረኣእያ ኣለኒ። ፅቡቕ። እዚ እቲ መርገፅን ካብኡ ከዓ ተበግሶን ናይ ንጋባእ እዩ። ኣብቲ ንጋባእ ዘቕረቦ ገምጋም እውን እቲ መሰናኽላት ገምጊሙ፣ እቲ መፍትሒኡ ከዓ ሓደ ሃገራዊ ሰፊሕ ፖለቲካዊ ግንባር ምስራሕ ጠሊቡ ኣሎ ማለት እዩ። ዝከኣሎ ግደ ክፃወት ከዓ መብፅዓ ኣትዩ ማለት እዩ። ስለዝኾነ እሱ ኣብኡ እንከሎ ሕጂ እቲ ፋክትስ፣ እቲ ሓቅታት ናይ መራሒ ህግደፍ እንታይ እዩ? እቲ ሕልምታቱ ናይ ምትግባሩ ተኽእሎታት ኣብ ምንታይ ደረጃ ክበፅሕ ኣሎ? ብኡ ክቕፅል ድዩ ክቋረፅ? ብኸመይ ከ ዝብልዎም ክለዓሉ ምእንቲ እዩ ቀሪቡ ዘሎ። ስለዝኾነ እወ ከምቲ ዝበልካዮ እቲ ቀንዲ ካብቲ ክሳለጥ ዘለዎ ጉዳይ ንቕድም ሃገር ካሊእ ጉዕዞታት ድሕሪ ሃገር ምሓዝ ዝመፅእ ምዃኑ ኩሉ ህዝብና ኣዝዩ ተረዲኡ፣ ብፍላይ እቲ ዲያስፖራ ብቕልጡፍ ክንቀሳቐሰሉ ዝግብኦ እዩ። ምክንያቱ ኣብ ነዚ ስርዓት እዚ ወይ ነዚ ጉጅለ እዚ ምልጋስ ጥራሕ ተሓፂሩ ዝተርፍ ኣይኮነን። ኪንኡ ሰፊሕን ነዊሕን ስራሕ ክህሉ ስለ ዝኾነ። ኦኬ፣ ካሊእ ብዛዕባ እዚ ርእይቶ ወይ ሕቶ ዘለዎ? እንተ ደኣ ካሊእ ሕቶን ርእይቶን ዘየልዩ ኮይኑ፣ እቲ ሕቶታት ካብ ዝተፈላለየ ኩርናዕ እውን ክመፅእ ይኽእል እዩ። ነቲ ሕጂ ዘሎ ህፁፅ ክውንነት ዘልዕል እንተ ደኣ ኮይኑ፣ ናይ ግድን ኣይኮነን ኣብዚ ጥራሕ ዝተወሰነ ክኸውን። ስለምንታይ ዘይከውን ወይ ስለምንታይ ዘይግበር ወይ እውን እዚ ምግባሩ ጌጋ እንድዩ፣ ብዝኾነ መገድታት ነዚ ኣልዒሉ ከሳልጥ ዝኽእል ሕቶን ርእይቶን ክመፅእ ይኽእል እዩ። ገደብ የብልናን ኣብ ምጋባእ። ክፉት ሰፊሕ ሜዳ እዩ። ዝኾነ ሰብ ናቱ ርእይቶ ከቕርበሉ። ምኽንያቱ ናብ ህዝቢ ዝኸይድ መልእኽቲ ኣባና ጥራሕ ተወሲኑ ስለ ዘይተርፍ ማለት እዩ። እሞ እንተ ደኣ ካሊእ መካትዒ ነጥብታት ዘይብልና ኮይኑ ወይ ሕቶ ርእይቶ ክቐርብ ዘይክእል እንድሕር ኮይኑ፣ ኣብዚ ክንዛዝሞ ኢና። ሓንቲ ዘሩ። ሕራይ። ኤርትራ ሃገርና ኣብቲ ሰውራና ተላዒልና ዘዕወትናዮ፣ ብብረት ብቕልፅምና ዘዕወትናዮ ነፃነት ክንእውጅ ከለና ሃገራዊ ነፃነት ወይስ ምሕደራዊ ነፃነት? ሕቶ ዲኻ ተቕርብ ዘለኻ? እዋ፣ ሕቶ ይሓተካ ኣለኹ። ካሊእ ጽቡቕ። I think ብተዘዋዋሪ መንገዲ መሊሰያ ነይረ መስለኒ፣ ግን ውሽጣዊ ምሕደራ ኢና ተዋሂብና። እዚ እውን በቲ ዝጠቐስክዎ ብርግጽ ብቲ ድሕሪ ጥልያን ተሳዒሩ ምውፅኡ ኣብ ትሕቲ እንግሊዝ ን11 ዓመት ድሕሪ ምጽናሕና፣ ድሕሪ ምጽንሑ ህዝቢ ኤርትራ ይስራሕ ይበኩዕ እዩ ነይሩ። እንታይ ንግበራ ንኤርትራ? ካልኦት ከምቲ ዝበልኮ ብቐጥታ እንተተቓሊሰን ይኹን ገሊአን ከዓ ኣብኡ እንከሎ ንዓተን ዘዝውክል ስርዓታት እናገደፋ ናፅነት ሂበንአን እያ ኣፍሪቃ ናፃ ወፅያ። ዋላ ካብተን ጥልያን ኣብ ግዝኣቱ ዝነበራ ፍርቂ ሶማል፣ ሊብያን ንሳተን ነፃ ክወፃ እንከለዋ ኤርትራ ግን ተፀጊዓ ክትፀንሕ ተገይሩ። እሱ ከዓ ከምቲ ዓንተወይ ዝጠቐስክዎ እቲ ቀንዲ ንምዕራብ ይኹን ንምብራቕ ኣብቲ እዋን እቲ ብምዕራብ ይዕብለል ስለ ዝነበረ እቲ ካብ መትረብ ስወፅ ጀሚሩ ንኣፍደገ መንደብ፣ ባብኤል መንደብ፣ ንኢንድያን ኦሸን፣ ካብኡ ናብ ርሑቕ ምብራቕ ዝኸይድ ናይ ንግዲ መስመር ንሳቶም ከዓ ክግልገልሉ ብዘለዎም መንገዲ ነተን ናይ ከባቢ ሃገራት ቆፃፀርወን ስለ ዝነበሮም እዩ እምበር እቲ ሶቪየት ዩኒየን ዝበሃል እውን ኣብቲ ኢትዮጵያ ሶሻሊስት ኢና ኣብ ዝበለትሉ ግዜ ኣንፃር ህዝቢ ኤርትራ እዩ ተቓሊሱ ብዝለዓለ ደረጃ እኳ ደኣ ን16 ዓመት ኣንፃር ብሶቪየት ዩኒየን ዝተዓጥቀ ዝተደገፈ ስርዓት ደርጊ ኢና ተዋጊእና ማለት እዩ። እቲ ቀንዲ ካብ መጀመርያ ንምዕራብ ክሳይ ዝገበሮም ግን ሰውራ ኤርትራ ክጅምር እንከሎ፣ ንምሳሌ ተጋድሎ ሓርነት ኤርትራ ቃልሲ ክትጅምር እንከላ ምስ ከባቢኣ ዘለዉ ናይ ቀረባን ዝመሳሰልዋን ክድግፍዋ ዝኽእሉ ሃገራት እያ ካብ ካይሮ ጀሚራ ንሲርያ፣ ዒራቅ፣ ፍልስጤም ከዓ ኣውራ ተቓለስቲ ከማና ዝነበሩ ፅኑዕ ርክብ ሃልይዋ ክትቅፅል ጀሚራ ማለት እዩ። ኣንፃር እዚ ዝተሰአ እቲ ምዕራብ ጥራሕ ኣይኮነን። ሩስያ፣ እስራኤል እታ እትወፃላ ኣብ መንጎ ሲናን ኣብ መንጎ ሳዑዲ ዓረብያን ተቐርቂራ ጋልፍ ኦፍ ዓቃባ ትበሃል ቦታ፣ ፀባብ ቦታ ናብ ቀይሕ ባሕሪ መውፅያ ከይትዕፀዋ እንተ ደኣ ኤርትራ ነፃ ወፅያ ዝምባሊኣ ምስ ሃገራት ዓረብ ክኸውን ስለ ዝኾነ ቀይሕ ባሕሪ ናይ ዓረብ ቃላይ ክኸውን እዩ። ስለ ዝኾነ ኤርትራ ነፃ ከይትወፅእ ብኩሉ ዓይነት ደገፍ ንኢትዮጵያ ገይራትላ። ብብዙሕ ዓይነት ደገፍ። እቲ ዝረአ ግን እቲ ኦም ብሓኽላ ኢሎም ዝመሃዝዎ ናይ ኮማንዶ ስልጠና እዩ። ስልጠናን ምዕጣቕን እዩ። እምበኣር ኩሉ ተዋዲዱ እንተሪእናዮ፣ እንተ ብምዕራቡ፣ እንተ ብምብራቑ፣ ከምቲ ዓንተወይ ዝጠቐስካዮ፣ ንኣፍ ደገ መንደብ ክንቆፃፀር እንኽእል ስለ ዝኾንና፣ እሞ ከዓ እታ ዝበዝሐ ህዝቢ ዘለዋ ጥራሕ ንኢትዮጵያ ዘይኮነ ንድሕሪ ኢትዮጵያ ዘሎ ሂንተርላንድ ክቆፃፀሩሉን ክግልገሉሉን ክምዝምዝዎን ብዝኽእሉ መገዲ እዮም ዲዛይን ገይሮም። ስለ ዝኾነ፣ ከምዚ ዝምስልዎ፣ እወ፣ ናይ ወለድና የዋህነት እየ ዝብሎ ኣነ፣ ዕሽነት ኣይኮነን። እውን ነይሩ። እሱ ከዓ እንታይ እዩ፣ ከባቢኦም የሰክፎም ስለ ዝነበረ እሞ፣ ምስ ኢትዮጵያ ኮንካ ንኤርትራ ክትከላኸለላ ትኽእል ኢኻ ካብ ዝብል ዝተበገሰ ብዙሕ ስጉምትታት ዝተወስደ ነይሩ እዩ። ግን ኣይኮነን፣ ንኢትዮጵያ ግን መእተዊ ኮይኑዋ፣ ሸፋቱ ክትሰርሕ፣ ተቃወምቲ ክትሰርሕ መእተዊ ኮይኑዋ። ስለ ዝኾነ ከዓ ኣብ ውሽጢ እቲ ናይ ህዝቢ ኤርትራ ሕቶ ነቓዕ ክረኽብሉ ክኢሎም። ግን ኣቐዲሙ ዝተዋደደ ስለ ዝኾነ ከዓ ቅድሚ ናፅነት ፌደሬሽን ንባዕሉ ጌጋ እዩ፣ ተሰሪሑ እውን ኣይፈልጥን ከምኡ። ስለዚ ኣብ ፅሑፋቶም ተመሊስና ክንሪኦ እንከለና ኣውቶኖሞስ ሬጅን እዩ ዝብል። ምክንያቱ እንታይ እዮም ገይሮምና? ዌል፣ ቅዋም ኣለኩም፣ ናይ ባዕልኹም መንግስቲ ክትመርፁ ትኽእሉ ኢኹም፣ ንሱ ከዓ ፓርላማ፣ ሃገራዊ ባይቶ፣ መራሕኹም ክትመርፁ ትኽእሉ ኢኹም፣ which is representative፣ ወኪል ናይ ንጉስ ሃይለ ስላሴ፣ ኣብ ክንዲ ማዕረ ንጉስ ሃይለ ስላሴ ዝኸውን። ምክልኻል ኣብ ትሕቲ ኢትዮጵያ፣ ሓይሊ ምክልኻል ኣብ ትሕቲ ኢትዮጵያ፣ ናይ ወፃኢ ጉዳያት ዝምድና ኣብ ትሕቲ ክራውን ኦፍ ኢትዮጵያ፣ ትሕቲ ንግስነት ኢትዮጵያ፣ ዓሰብን ባፅዕን ኣብ ትሕቲ ኢትዮጵያ። ስለዚ ከምዚ ገበልሲ ሩባ ሓምቢሱ ጋሻ ውሒጅ ስለ ዝነበረ፣ ሓምቢሱ ክሰግር ስለ ዘይከኣለስ ተዓውሊሉ ጠጠው፣ ኣብቲ ገምገም ባሕሪ ፀኒሑ፣ ኣብቲ ገምገም ሩባ ፀኒሑ ሰብ መፂኡ ክሰግር። ሕጂ በጃኻ ስግረኒ፣ ክስግር ኣይከኣልኩን ኢልዎ። ንሱ ከመይ ገይሩ እዩ ከስግሮ? ኣብ ከረጢት ኣእትዩ፣ ተሰኪሙ፣ ኣስጊሩ፣ ነቲ ከረጢት ፈቲሑ፣ ውፃእ በል ኪድ ኢልዎ። ወፂኡ፣ ኖ፣ ጠሚየ ክበልዓካ እየ ኢልዎ። ዋ፣ እዚ ኩሉ ፅቡቅ ገይረልካ፣ ከምዚ ገይረ፣ ባሕሪ ስጊረካስ ክትበልዓኒ ኢልዎ። እወ ኢሉ። እሞ ናብ ዳኛ ከይከድና ኣይትበልዓንን ኢኻ ኢልዎ። እዚ ወኻርያ ነይራ። ወኻርያ ዳኒና ተባሂላ። ሕጂ ከመይ ጌርካ ኢኻ ስጊርካዮ ኢላ ሓቲታቶ። ሕጂ እቶ ናብቲ ከረጢት ኢልዎ። ኣትዩ፣ ኣሲሩ፣ ከምዚ ገይረ እየ ተሰኪመ ስጊረ ኢልዎ። እሞ ገበል ኣብ ከረጢትካ፣ በትሪ ብኢድካ ደኣ እንታይ ክፈርደልካ ኢላቶ ይበሃል። ሕጂ ኣኹሊሎም ሂቦምና፣ ድሕሪ 10 ዓመት፣ 11 ዓመት ከዓ ሸጒጦምና ማለት ኢትዮጵያ ኣኔክስ ገይሮምና፣ ሓዊሶምና ማለት እዩ። ህዝቢ ኤርትራ ኡይ እንተበለ፣ ንዩኤን ተሓተተ፣ ንገለ ተሓተተ፣ ዝምልስ የለን። ኣፅቂጦም፣ ምክንያቱ እቲ ዝደለይዎ ስለ ዝተፈፀመ። ንምጉዕጉዑ እንተኾነ ስለምንታይ ዝበለ የለን። ስለዚ ከዓ እቲ ቃልሲ ህዝቢ ኤርትራ ብተጋድሎ ሓርነት ኤርትራ ጀሚሩ ማለት እዩ። ስለዚ ናፅነትና ኣይኮነትን ወሲናትልና ዩናይትድ ኔሽንስ፣ እንታይ ደኣ ውሽጣዊ ምሕደራ። መሊሰልካ ክኸውን ተስፋ እገብር። ሕጂ ደኣ፣ ሕጂ ናይ ሕጂ ይመለስካየን። ሕጂ ሲ፣ ሕጂ ዝወሰድናዮ ነፃነት ሲ ምሕደራዊ ድዩ ሃገራዊ ነፃነት? ንሕና ህዝብና ሰውራ ክጅምር ከሎ ንምሉእ ነፃነትና መተካእታ የብሉን ኢሉ እዩ ጀሚሩ። እሱ ከዓ ገይሩ ከዓ ህዝብና ከዓ ተዓዊቱ እዩ። ምሉእ ነፃነቱ ኣምፂኡ ከብቅዕ። ተረዲእካ። ኦኬ። ኣብዚ ሰዓት እዚ ግን ንሕና ዶብ ከይሓንፀፅና ቅዋም ንህዝቢ ምስ ዓለማት ሃገራት ከማን ዝመሳሰላና ንዛመደሉ፣ እንታይ ይበሃል ከይገበርና ጥራሕ ኣብኡ ከለኻ፣ ኣሕፂረ ክምልሰልካ። ምክንያቱ ኣነ ፐርሰናሊ ነቲ ሪፈረንደም ምግባርና እውን ኣይደገፍኩዎን። ስለምንታይ እንተልካኒ፣ ክንመርፅ ኢና ኢልና ስለ ዘይተቃለስና፣ እቲ ቃልሲ ክጅምር እንከሎ ምርጫ ተዓፊኑና፣ መሰልና ተገፊፉ፣ ንዝተገፈፈ መሰልና ብሓይሊ ስለ ዝተገፈፈ መሰልና፣ ንሕና ከዓ ብሓይሊ ከነምልሶ እንተዘይኮይኑ ካሊእ ምርጫ የብልናን። ዓለም ረሲዓትና እያ። ስለዝኾነ ተባሂሉ እዩ እቲ ብረታዊ ተጋድሎ ተጀሚሩ። እሞ ሓደ ኤርትራውን ሓንቲ ጥይትን ክሳዕ ትተርፍ ክንጋደል ኢና ኢሉ ተጋዲሉ ስዒሩ፣ ንተኸታታሊ ፀላእቱ ስዒሩ ነፃ ወፂኣ እያ ሃገር። ነፃ ኣብ ዝወፀትሉ ግዜ ኣብ ክንዲ ከምዚ ዝጠቐስካዮ ናብ ዓለም ቀሪባ እምበኣር ንሕና ነፃ ወፂና ኢና፣ ዶባትና ብግቡእ ክሕንፀፀልና ኣለዎ። ገና ኣብቲ ምስ ወያኔ ወይ ከዓ ምስ ኢህወደግ ኣብ ጥዑይ ህይወት ዝነበሩሉ ግዜ ዶባትና ይተሓንፀፀልና ዝብል ሕቶ ክለዓል ዝነበሮ ሽዑ እዩ። ኢሳያስ ኣፈወርቂ እዚ ሕቶ እዚ ከልዕሎ ይደለየን። እዚ ሕቶ እዚ ከልዕሎ ይደለየን። ስለዚ እዩ ድሕሪ ቅሩብ እዋን ከምቲ ዓንተቦይ ዝጠቐስክዎ እዚ ዶብ እዚ ቁም ነገር ኣብ ዘይሕሰበሉ ደረጃ በፂሑ ኣሎ ክብል እንከሎ፣ ንሕና ኢትዮጵያ ኢና እዩ ዝብለና ዘሎ። ዶብ ኣየድልየናን እዩ ዝብለና ዘሎ። ሕጂ እዩ ደጊምዎ ምስ ኣብይ እምበር ኣቐዲሙ እዩ ነጊሩና። ኣቐዲሙ እዩ ንኣባላት መሪሕነቱ ነጊርዎ። ስለዚ በዚ ክንሪኦ እንከለና፣ ወል፣ እወ ነፃ ወፂና፣ ግን ዶባትና ብግቡእ ኣይተሓንፀፀን። ብሰንኪ ኣይተ ኢሳያስ ኣፈወርቅን እታ ንዕኡ ተሰኪማቶ ትኸይድ ህግደፍ ኢላ ዝቆመት መሪሕነትን። ስለዚ ናፅነትና እወ ናፅነትና ወፂና ከም ናፃ ዝወፀት ሃገር ኣባል ሕቡራት መንግስታት ዓለም ኮይንና ባንዴራ ኤርትራ ኣብኡ ተተኺላ ወኪል ከዓ ይህልዋ። ናይ መን? ናይ ህዝቢ ድዩ? ኣይኮነን። ናይ ህግደፍ እዩ። ምክንያቱ ኣብ ውሽጢ ሃገር ወኪል ህዝቢ ዝኾነ ባይቶ ክህሉ ዘይከኣለ ወኪል ህዝቢ ብደረጃ ኣምባሳደርነት ዝኸይድ የለን። ወኪል ኣይተ ኢሳያስ ኣፈወርቅን እታ ንዑ ትስከም ህግደፍን ጥራሕ። ስለዚ እቲ ናፅነትና ወሲድና ዲና ዝበልካዮ ፊዚካሊ ናፅነትና ወሲድና፣ ግን እቲ ምስ ናፅነት ክመፁ ዝግብኦም ክማልኡ ዝግብኦም ከምኒ ዶባትና ብንፁር ምሕንፃፅ ኣይተማልአን። ስለዚ ከዓ ኣብ ቀፃሊ ሽግር ናይ ውግእ ኣእትዩና ደቅና ደቂ ደቅና ኣብ ምኽፋል ኣለና። ግን ብኺንኡ ኢሳያስ ኣፈወርቂ ደለዮ። እዚ እዩ እቲ ከቕርቦ ዝኽእል መልሲ። እሞ ይኣኽለና መስለኒ ሎሚ። ኣብዚ ክንዓፅዎ ኢና። ኣብ ዝመፅእ ክሳዕ እንራኸብ ደሓን ቀንዩ። ዝኽሪ ነቶም ምእንቲ ህዝቦም ዝወደቑ ሰማእታትና።